ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 15 ጥሪ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ዜና ዘቕርበልኩም ኻልድ መሓመድ ብርሃን። ብኣርእስታቱ ክፍልም። መበል 24 ዓመት ፌስቲቫል ኤርትራውያን ተቐማጦ ኣውስትራልያን ኒውዚላንድን ብልዑል ማዕርግ ተኻይዱ። ኣብ ዞባ ማእከል ተጠቃምነት ዓይኒ ምድሪ ናብ ልዕሊ 88 ሚእታዊት ዓብዩ። ኣብ ንኡስ ዞባ ሰገነይቲ ምህርቲ ሕርሻ ብዓይነትን መጠንን ንምስሳን ተዘትዩ። ሩስያ ልዕሊ ፍጥነት ድምፂ ብዝውንጨፍ ሚሳይል ኣብ ልዕሊ ወተሃደራዊ ዕላማታት ዩክሬን ዕንወት ከም ዘውረደት ሓቢራ። ሰሜን ኮርያ ልዕሊ ፍጥነት ድምፂ ዝውንጨፍ ተመራሒ ሚሳይል ከም ዝፈተነት ኣፍሊጣ። ኣብ ታንዛንያ ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት 22 ሰባት ሞቶም። ኣብ ዝተፈላለያ ሃገራት ዝነብሩ ኤርትራውያን ዓመታዊ ፌስቲቫል ከም ዘካይዱ ዝፍለጥ እዩ። ከም ኣካል ናይዚ ንኣርባዕተ መዓልታት ዝቐጸለ መበል 24 ዓመት ፌስቲቫል ኤርትራውያን ተቐማጦ ኣውስትራልያን ኒውዚላንድን ትማሊ ተዛዚሙ ኣሎ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ዳናይት ተስፋዝጊ ከተቕርቦ እያ። መበል 24 ዓመታዊ ፌስቲቫል ኤርትራውያን ተቐማጦ ኣውስትራልያን ኒውዚላንድን ቅያ ስጡም መስርዕ ኣብ ትሕቲ ዝብል ቴማ ካብ 11 ክሳብ 14 ጥሪ ብልዑል ማዕርግ ተኻይዱ። ካብ ዝተፈላለያ ከተማታት ኣውስትራልያን ኒውዚላንድን ዝመጹ ብኣማኢት ዝቑጸሩ ሃገራውያን ዝተረኽብዎ ናይ ሎሚ ዓመት ፌስቲቫል መንእሰያት ዝተሳተፍዎ መደብ ምዝንጋዕ ኣብ መርከብ፣ ሰሚናር ኣብ ህሉው ኩነታት ሃገርን ዞባዊ ምዕባለታትን፣ ስነ ጥበባዊ ትሕዝቶ፣ ባህላዊ መደብን ካልእ መሰናድኦታትን ዘጠቓለለ ነይሩ። ኣብዚ ብልዑል ውህደት ህዝባውያን ማሕበራት ብኣውራ ድማ ናይ ወለድን መንእሰያትን ዝደመቐ ሃገራዊ ምትእኽኻብ፣ ጠቕላሊ ቆንስል ኤርትራ ኣብ ኣውስትራልያ ኣቶ መሓሪ ተኸስተ ኣብ ዘስምዖ ቃል፣ ፌስቲቫል መንነትና፣ ሓድነትናን ክብርታትናን እንኹልዓሉ ኣገዳሲ መድረኽ ምዃኑ ብምጥቃስ፣ ኣበርክቶ ንዝገበሩ ኩሎም ኣካላት ኣመስጊኑ። ንፍሉይነት ተኣትዩ ዘሎ መድረኽ ዝጠቐሰ ኣቶ መሓሪ፣ ንቑሕ ውዳቤታትካ ኣደልዲልካ ውፉይ ኣበርክቶ ምግባር ኣገዳስነቱ ዕዙዝ ከም ዝኾነ ብምሕባር፣ መንእሰያት ታሪኾምን ባህሎምን ክፈልጡን ብክብርታት ሕብረተሰቦም ክምልመሉን ዝካየድ ጻዕሪ ብዝሓየለ ክድፍኣሉ ኣዘኻኺሩ። ንኣወሃሃዲ ሽማግለ በዓላት ወኪላ ቃል ዘስምዐት ወይዘሮ ሄርሜላ ሚካኤል ብወገና፣ ዝተኻየደ ጻዕርን ተወፋይነትን መርኣያ ጽንዓት ኣብ ሃገራዊ መትከል ምዃኑ ብምጥቃስ ምስጋና ኣቕሪባ። ተሳተፍቲ ብወገኖም ኣብ መጻኢ ትሕዝቶ ፌስቲቫል ንምስፋሕን ንምድማቕን ዝሕግዝ ሓሳባት ብምቕራብ፣ ኣብ ጎኒ ህዝቢ፣ ሰራዊትን መንግስትን ኤርትራ ብምዃን ኩሉ ካብኣቶም ዝሕተት ንምብርካት ዘለዎም ድልውነት ኣረጋጊጾም። ኣብ ዞባ ማእከል ተጠቃምነት ዓይኒ ምድሪ ብምርግጋጽ ብጉድለት ኣከባቢያዊ ጽሬት ዝስዕቡ ሕማማት ንምክልኻል ብዝተኻየደ ጎስጓሳት ኣብ ውሽጢ 15 ዓመታት 88 ሚእታዊት ከም ዝበጽሐ ተገሊጹ። ኣብ ዞባ ማእከል ክኢላ ህዝባዊ ጥዕና ኣቶ ነጸረኣብ ደበሳይ ምስ ኤሪና ኣብ ዘካየዶ ቃለ መሕትት፣ ኮም ዝመርሖ መደባት ሓበራዊ ጽሬት ኣብ 2008 ብንኡስ ዞባ በሪኽ ክጅምር እንከሎ፣ ተጠቃምነት ዓይኒ ምድሪ ትሕቲ 10 ሚእታዊት ዝነበረ ኣብዚ እዋን እዚ ብኣስታት ትሽዓተ ዕጽፊ ከም ዝሰፍሐ ኣብሪሁ። ዛጊት 94 ዓድታትን ቁሸታትን ኮም ዝመርሖ መደባት ሓበራዊ ጽሬት ኣተኣታትየን ኣብ ደገ ቀልቀል ካብ ምውጻእ ናጻ ኣዊጀን እኳ እንተለዋ፣ እቲ ተጠቃምነት ማዕረ ማዕሪኡ ምእንቲ ክኸይድን ደግሲ ንኸየጋጥምን ጎስጓሳትን ምክትታልን ብዝለዓለ ከም ዝቕጽል ሓቢሩ። ብመሰረት ዝወጸ መደብ ኣብ ንኡስ ዞባ ጋለ ነፍሒ ኣብ 38፣ ኣብ ንኡስ ዞባ በሪኽ ኣብ 22፣ ኣብ ንኡስ ዞባ ሰረጀቓ ኣብ 28፣ ኣብ ንኡስ ዞባ ኣኽርያ ድማ ኣብ ሽዱሽተ ዓድታትን ቁሸታትን ልዕሊ 26,000 ዓይኒ ምድሪ ከም ዝተሃንጸ ዝጠቐሰ ኣቶ ነጸረኣብ፣ 80 ሚእታዊት ካብቲ ዝተሰርሐ ዓይኒ ምድሪ ብቕዓቱ ዘተኣማምን ምዃኑ ገሊጹ። ኣብ መወዳእታ ድማ ኮም ዝመርሖ ሓበራዊ ጽሬት ኣበርክቶኡ ኣብ ምውሓስ ጥዕና ሕብረተሰብ ልዑል ብምዃኑ፣ ኣብ ምዕዋት ናይቲ መደብ ኩለን ዝምልከተን ኣካላት ተወሃሂደን ክሰርሓ ተላብዩ። ኣብ ምምሕዳር ከባቢ ዶጎጎሎ ንኡስ ዞባ ሰንዓፈ ብዕዙዝ ህዝባዊ ተሳትፎ ንጥፈታት ምዕቃብ ሓመድን ማይን ይካየድ ኣሎ። እቲ ኣብ ዓድታት ሞሮድ፣ ሞኾ፣ ኣሰድ፣ ላይላይ፣ ያንሲትን ዳብራን ዝካየድ ዘሎ ወፈራታት ብቐንዱ ኣብ ምስራሕ ዛላታትን ከትርታትን ዘተኮረ ምዃኑ ኣመሓዳሪ እቲ ምምሕዳር ከባቢ ኣቶ መሓመድ ኣሕመድ ሳልሕ ገሊጹ። ኣባል ቤት ጽሕፈት ሕርሻ ኣብ ንኡስ ዞባ ሰንዓፈ ኣቶ ተስፋሆነይ ባርያጋብር ብወገኑ፣ ንጥፈታት ምዕቃብ ሓመድን ማይን ኣብቲ ከባቢ ከም ባህሊ ስለ ዝሰረጸ፣ ህዝቢ ቅድሚ 2 ዓመት ንዝጀመሮ ማይ ኩዕታት ናይ ምፍዋስ ዕማም ብዝለዓለ ይቕጽሎ ከም ዘሎ ኣብሪሁ። ተሳተፍቲ ድማ፣ እቲ ኣብ ዝሓለፈ ዓመታት ግቡእ ምዕቃብ ሓመድን ማይን ዝተኻየደሉ ከባቢ ኣብ ምስሳን ሃብቲ ገረብ ኮነ ምህርቲ ሕርሻ ጽቡቕ ውጽኢት ይርከቦ ስለ ዘሎ ብዝለዓለ ከም ዝድፍኣሉ ኣረዲኦም። ምምሕዳር ከባቢ ዶጎጎሎ ካብ ከተማ ሰንዓፈ ንሸነኽ ደቡባዊ ምብራቕ ኣስታት 24 ኪሎ ሜተር ርሒቓ ትርከብ። ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ኣብ 2024 ምህርቲ ሕርሻ ብዓይነትን መጠንን ንምስሳን ዝዘተየ ርክብ ኣካይዱ። ሓላፊ ጨንፈር ልምዓት ቡቕሊ መንእሰይ ተኪኤ ተወልደ ኣብ ዝሃቦ መግለጺ፣ ኣብ 2023 ዝነበረ ዘይምዕሩይ ዝናብ ሓረስቶት እቶቶም ከም ዝተጸልወ ብምጥቃስ፣ ሓረስቶት ጎኒ ጎኒ ኣእካል ኣሕምልቲ ብምልማዕን ምርባሕ ንህቢ ብምዝውታርን ተረባሕቲ ጸጋታት ከባቢኦም ክኾኑ ኣዘኻኺሮም። ኣብ መወዳእታ፣ ኣብዚ ዓመት እዚ ምስ መሻርኽቲ ብምውህሃድ ኣብ ምዕቃብ ማይን ሓመድን ብዝለዓለ ክስራሕ መደብ ከም ዘሎ ብምዝኻር፣ ሓረስቶት ጋብላዊ ቆፎ ከተኣታትዉ፣ ከምኡውን ምቁር ድንሽን ዘይቲ ኣድርን ብምልማዕ ቁጠባዊ ረብሓታቶም ክብ ከብሉ ተላብዮም። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንምንባይ ስድራ ስውኣትን ምስሳን ማዕከን ሕድሪ ሰማእታትን ገንዘባዊ ወፈያ ከም ዝገበሩ ሚኒስትሪ ዕዮን ማሕበራዊ ድሕነትን ኣፍሊጡ። በዚ መሰረት፣ ብማሕበር ሕድሪ ኣለና ከይነድፍራ ዝፍለጡ ዜጋታት 3600 ዶላር ኣሜሪካ፣ ተቐማጦ ኣምስተልፌንን ኣውትሆርንን ሆላንድ 2500 ዩሮ፣ ነባሪ ስዊዘርላንድ ኣቶ ብርሃነ ሰረቐ 720 ዶላር፣ ማሕበር ወነንቲ ታክሲ ዞባ ማእከል 180,000 ናቕፋ፣ ኣብ ላይደንን ከባቢኣን ሆላንድ ዝነብሩ ዜጋታት ድማ 3240 ዩሮ ወፍዮም። ብተመሳሳሊ፣ ነበርቲ ኦስተርሳንስንድን ሽወደን ዝኾኑ ዜጋታት 21,000 ክሮነር ሽወደን ንመሰሰኒ ማዕከን ሕድሪ ሰማእታት ከም ዘበርከቱ እቲ ሓበሬታ ብተወሳኺ ኣፍሊጡ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሩስያ ልዕሊ ፍጥነት ድምጺ ብዝውንጨፍ ሚሳይል ብ14 ጥሪ ኣብ ልዕሊ ወተሃደራዊ ዕላማታት ዩክሬን ከቢድ ዕንወት ከም ዘውረደት ሓቢራ። በቲ ኣብ መኽዘን ታንክታት፣ ሰብ ኣልቦ ነፈርትን ካልእ ወተሃደራዊ መሰላጥያታትን ዝተፈጸመ ደብዳብ፣ ብርክት ዝበላ ታንክታት፣ ድሩዓት መካይንን ሰብ ኣልቦ ነፈርትን ካብ ስራሕ ወጻኢ ከም ዝኾና ሚኒስትሪ ምክልኻል ሩስያ ኣፍሊጡ። እቲ ደብዳብ ሓደ ካብቶም ኣብ ልዕሊ ወተሃደራዊ ዕላማታት ዩክሬን ዝዓበየ ክሳራታት ዘውረደ ምዃኑ እቲ ሚኒስትሪ ወሲኹ ገሊጹ። ሩስያ ዝተራቐቐ ኣጽዋር ተጠቒማ ካብ ሃገራት ምዕራብ ናብ ዩክሬን ንዝለኣኽ ዘሎ ወተሃደራዊ ንዋት ካብ ስራሕ ወጻኢ ትገብሮ ከም ዘላ እውን ይሕበር። ወተሃደራዊ ደገፍ ሃገራት ምዕራብ ንዩክሬን ኣብ ወተሃደራዊ፣ ጸጥታውን ቁጠባውን ቅልውላው ይሸማ ከም ዘሎ ናይ ቀረባ ተዓዘብቲ ይጠቕሱ። እቲ ግዳማዊ ሓገዝ ሩስያ ወተሃደራዊ ዓቕማ ከተደንፍዕ ከም ዝደፋፍኣ ይፍለጥ። ወጥሪ ሓውሲ ደሴት ኮርያ ዘሻቐላ ሰሜን ኮርያ ትማሊ 14 ጥሪ ልዕሊ ፍጥነት ድምጺ ዝውንጨፍ ተመራሒ ሚሳይል ከም ዝፈተነት ኣፍሊጣ። እቲ ኣስታት 1000 ኪሎ ሜተር ዝውንጨፍ ናይ ማእከላይ ርሕቀት ዘመናዊ ኣጽዋር ዓቕሚ ምክልኻል ሃገሩ ኣብ ምድንፋዕ እወታዊ ተራ ከም ዝህልዎ ፕሬዚደንት ኪም ጆንግ ኡን ሓቢሩ። እቲ ፈተነ ልኡላውነት ሰሜን ኮርያ ንምውሓስ እምበር ዞባዊ ይኹን ኣህጉራዊ ስግኣት ከም ዘይፈጥር ፕሬዚደንት ኪም ጆንግ ኡን ኣረዲኡ። ኣሜሪካ ኣብ ሓውሲ ደሴት ኮርያ ተካይዶ ዘላ ወተሃደራዊ ምትእትታው ሰሜን ኮርያ ወተሃደራዊ ዓቕማ ክተደንፍዕ ከም ዘገደዳ እያ እትሕብር። እቲ ተኹታኹ ምትእትታው ምስ ዘየቋርጽ፣ ሰሜን ኮርያ ነቲ ኣብ 2006ን 2009ን ከምኡውን 2017 ዘካየደቶ ኒውክሌሳዊ ፈተነ ክትደግሞ ከም ትኽእል እያ ተጠንቅቕ ዘላ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ኣብ ታንዛንያ ብ14 ጥሪ ኣብ ዘይሕጋዊ መዐደን ወርቂ ብዘጋጠመ ሓደጋ ምህማም መሬት 22 ሰባት ሞይቶም። እቲ ሓደጋ ኣብቲ ከባቢ ድሕሪ ዝወቕዐ ብርቱዕ ዝናብ ከም ዝሰዓበ ሰብ መዚ ታንዛንያ ሓቢሮም። ኣብ ታንዛንያ ኣብ ዘይሕጋዊ መዐደኒ ወርቂ ሓደጋ ምህማም መሬት ከጋጥም ናይ ፈለማ ከም ዘይኮነ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣብ ኮሎምቢያ ብርቱዕ ዝናብ ብዘስዓቦ ሓደጋ ምዕልቕላቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። በቲ ኣብ ሰሜናዊ ምዕራብ ኮሎምቢያ ዝተኸስተ ባህርያዊ ሓደጋ ብውሕዱ 33 ሰባት ከም ዝሞቱ ዝሓበሩ ሰብ መዚ ምድሓን ህይወት እታ ሃገር፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ በቲ ሓደጋ ኣብ ልዕሊ ትሕተ ቅርጺ ከቢድ ዕንወት ከም ዝወረደ እቶም ሰብ መዚ ብተወሳኺ ኣፍሊጦም። መንግስቲ ኮሎምቢያ በቲ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ኣርጀንቲና መጠን ቁጠባዊ ዝቕባበ ናብ ልዕሊ 210 ሚእታዊት ከም ዝዓረገ ጸብጻባት እታ ሃገር ሓቢሮም። እቲ ቁጠባዊ ክስተት ኣብ ዝሓለፈ 30 ዓመታት ኣብታ ሃገር እቲ ዝለዓለ ምዃኑ እዮም እቶም ጸብጻባት ዝጠቕሱ። ነቲ ተርእዮ ንምፍታሕ ዝተወስደ ስጉምታት ዛጊት ዝጥቀስ ውጽኢት ከም ዘየምጽአ፣ ኣብ ህዝቢ ኣርጀንቲና ቁጠባዊ ጸቕጢ ፈጢሩ ከም ዘሎ እውን ይሕበር። እቲ ቁጠባዊ ዝቕባበ ኣብ 2024 መሊሱ ክውስኽ ከም ዝኽእል ክኢላታት ናይቲ ዓውዲ ይእምቱ ኣለዉ። መንግስቲ ኣርጀንቲና ቁጠባዊ ጸገማት ሃገሩ ንምፍታሕ ኣብ ዝሓለፈ ቀረባ ግዜ ምስ ኣህጉራዊ ማዕከን ገንዘብ ናይ ልቓሕ ስምምዕ ከም ዝተፈራረመ ይዝከር። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ማራፒ ብምንታጉ ኣብ ነበርቲ ማሕበረ ቁጠባዊ ጸገማት ኣስዒቡ። በቲ ክስተት ኣሽሓት ነበርቲ ከም ዝተመዛበሉ ዝሓበሩ ሰብ መዚ ኢንዶኔዥያ፣ እቲ እምባ ዳግማይ ክነቱግ ከም ዝኽእል ኣጠንቂቖም። በዚ ድማ ኣብቲ ከባቢ ዝቕመጡ ሰባት ንግዚኡ ናብ ውሑስ ከባቢታት ክግዕዙ መንግስቲ ኢንዶኔዥያ ኣዚዙ ኣሎ። እምባ ማራፒ ኣብ ፈለማ ሰሙን ናይ ወርሒ ታሕሳስ 2023 ብምንታጉ 22 ሰባት ከም ዝሞቱ ይዝከር። እቲ ሰብኣዊ ክሳራ ድሕሪ እቲ ኣብ 1979 ኣብቲ እምባ ዘጋጠመ ተመሳሳሊ ሓደጋ ዝሰዓበ ምዃኑ ጸብጻባት ይጠቕሱ። በቲ ናይ ቅድሚ 44 ዓመታት ነትጒ 60 ሰባት ከም ዝሞቱ እዮም እቶም ጸብጻባት ብተወሳኺ ዘረድኡ። እቲ እምባ ሓደ ካብቶም ኣብ ኢንዶኔዥያ ዘለዉ 127 ንጡፋት እሳተ ጎመራዊ እምባታት እዩ። እዚ ከምዚ ኢሉ እንከሎ፣ ኣብ ደቡባዊ ምዕራብ ኣይስላንድ ዝርከብ እሳተ ጎመራዊ እምባ ኣብ ውሽጢ ሓደ ወርሒ ንኻልኣይ ግዜ ብምንታጉ ኣብ ነበርቲ ስግኣት ፈጢሩ ኣሎ። ብሰንኪ እቲ ሓደጋ ኣሽሓት ነበርቲ ናይቲ ከባቢ ናብ ውሑስ ቦታታት ክግዕዙ ከም ዝተገደዱ ተቓሊሑ። ኣብታ ደሴታዊት ሃገር ዘጋጥም ዘሎ ተደጋጋሚ ነትጒ እሳተ ጎመራ ሓደጋታት ምንቅጥቃጥ ምድሪ ከየስዕብ ከም ዘስግእ እዮም ክኢላታት ስነ ምድሪ ዝገልጹ። ኣብ ኣይስላንድ ብውሕዱ 30 ንጡፋት እሳተ ጎመራዊ እምባታት ከም ዘለዉ ጸብጻባት ይጠቕሱ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። መበል 24 ዓመት ፌስቲቫል ኤርትራውያን ተቐማጦ ኣውስትራልያን ኒውዚላንድን ብልዑል ማዕርግ ተኻይዱ። ኣብ ዞባ ማእከል ተጠቃምነት ዓይኒ ምድሪ ናብ ልዕሊ 88 ሚእታዊት ዓብዩ። ኣብ ንኡስ ዞባ ሰገነይቲ ምህርቲ ሕርሻ ብዓይነትን መጠንን ንምስሳን ተዘትዩ። ሩስያ ልዕሊ ፍጥነት ድምጺ ብዝውንጨፍ ሚሳይል ኣብ ልዕሊ ወተሃደራዊ ዕላማታት ዩክሬን ዕንወት ከም ዘውረደት ሓቢራ። ሰሜን ኮርያ ልዕሊ ፍጥነት ድምጺ ዝውንጨፍ ተመራሒ ሚሳይል ከም ዝፈተነት ኣፍሊጣ። ኣብ ታንዛንያ ኣብ ዘይሕጋዊ መዕደን ወርቂ ብዘጋጠመ ሓደጋ ምህማም መሬት 22 ሰባት ሞይቶም። ንሕጂ ዝተዳለወ ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና።